ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ሰላም ክቡራት ተኸታተልቲ፣ ከመይ ጸኒሕኩም? ከም ዝፍለጥ ሃገራዊት ጋንታ ኩዕሶ እግሪ ኤርትራ ናይ ትሕቲ 20 ዓመት ኣብዚ ሕጂ እዋን ኣብ ሃገረ ኡጋንዳ ናይ ሴካፋ ውድድር ኣብ ምክያድ እያ ትርከብ ዘላ። ሓለቓ እዛ ሃገራዊት ጋንታ ሮቤል ተኽለሚካኤል ሕጽር ዝበለ ዕላል ንምክያድ ረኺብናዮ ኣለና። ሮቤል ምስ ምምሕዳር ገጅረት እዩ ጸወታ ኩዕሶ እግሪ ፈሊሙ፣ ምስታ ምምሕዳር ድማ ናብ ሳልሳይ ዲቪዥን ደይቡ። ኣብ ሳልሳይ ዲቪዥን ምስኣ ድሕሪ ምጽዋት ድማ ሽዑ ምስ ጋንታ ተስፋ ልምምድ ጀሚሩ። ንሱ ከም ዝገልጾ ግን ጉልበት የብልካን ተባሂሉ ኣብቲ ግዜ እቲ ካብ ክለብ ተስፋ ተሰጒጉ። እንደገና ምስ ሳልሳይ ዲቪዥን ገጅረት ደጊሙ ማለት እዩ ተጻዊቱ። ካብኡ ምስታ ጋንታ ናብ ካልኣይ ዲቪዥን ሓሊፉ። ኣብ ካልኣይ ዲቪዥን ገና ሰለስተ ጸወታታት ጥራይ ምስ ተላዕለዩ፣ ኩለን ጋንታት ቀዳማይ ዲቪዥን ንብቕዓቱ ዝረኣያ ድማ ነናብ ክለባተን ክጽንብርኦ ሕቶ ኣቕሪበናሉ። ሮቤል ግን ነቲ ዓመተ ውድድር ምስ ገጅረት ብጽቡቕ ብምዝዛም፣ ውሳኔኡ ብመወዳእታ ናብ ዓባይ ክለብ ቀይሕ ባሕሪ ምጽንባር እዩ ኮይኑ። ኣብ ክለብ ቀይሕ ባሕሪ እውን ክሳብ ሕጂ ክገብሮ ዝጸንሐ ኣስተዋጽኦ፣ ብፍላይ ድማ ኣብ ማእከል ሜዳ ከርእዮ ዝጸንሐ ምንቅስቓሳትን፣ ብፍላይ ኣብ ዓበይቲ ጋንታታት ምስ ከም በዓል ደንደን ዝኣመሰለ ግጥማት ኣብ ዝህልዎም ድማ፣ ንናይ ኣንጻር ጋንትኡ መስመር ምክፍፋል ኣብ ምፍሻል፣ ከምኡውን ንናይ ጋንትኡ መስመር ምክፍፋል ሓይሊ ወሲኹ ናይ ብሓቂ ብጻዕሪ ዝጻወት ተጻዋታይ እዩ። ንተርኡን ብቕዓቱን ዝረኣየ ኣሰልጣኒ ክለብ ቀይሕ ባሕሪ ኤርምያስ እውን ብካልኣይ ደረጃ ሓለቓ ጋንታ ክለብ ቀይሕ ባሕሪ ገይሩ እዩ መዚዝዎ ጸኒሑን ዘሎን። ብሓፈሻ ሮቤል ሓደ ካብ ብሉጻት መንእሰያት ኣከፋፈልቲ ናይ ዓበይቲ ክለባት ኣስመራ ኮይኑ ዘሎ ተጻዋታይ እዩ። ኣብ ሃገራዊት ጋንትኡ እውን ድሮ ልዑል እጃም ከበርክት ጀሚሩ ዘሎ መንእሰይ ተጻዋታይ እዩ። ሕጂ ብቐጥታ ናብ ሮቤል። ሮቤል፣ ኣብዚ ናይ ሴካፋ ውድድር ተስፋ ብዝህብ ጽቡቕ ኣጀማምራ ኢኹም ጀሚርኩም ዘለኹም። እንቋዕ ሓጎሰኩም። መጀመርታ ነዚ ዕድል እዚ ዝሃብኩምኒ ኣዝየ ዘመስግን። ቀጺለ እንቋዕ ሓጎሰና ንኹላትና ማለት እዩ። ዝመጽእ ጸወታ ከዓኒ ካብዚ ንላዕሊ ሓይልና ቀሪብና ተዓዊትና ክንወጽእ ተስፋ እገብር ማለት እዩ። እስኪ ብናይ ትማሊ ጸወታ ክንጅምር፣ ከመይ ረኺብኩሞ? ንኹሉ መዳይ ይግለጸልና። እወ፣ ጽቡቕ ኣለኻ። ናይ ትማሊ ጸወታ ብጣዕሚ ጽቡቕ ነይሩ። ኡጋንዳ ኣዝዮም እዮም ንፉዓት። ማለት ከምቲ ንሕና ዝተጸበናዮ ኣይኮነን፣ ንሶም ከምቲ ዝሓሰቡና ኣይኮኑን። ማለት ማስት ግድን ንሶም ክስዕሩሎም ስለ ዝኣተዉ፣ ንሕና እውን ከምኡ ክንስዕረልና ስለ ዝኣተና፣ ናይ ኣጋጣሚ ብናይ ሓባር ውጽኢት ማለት እዩ፣ 1 ብ1 ወጺና ማለት እዩ። ንዓና ኣዝዩ መዓት ፍልልይ ወይ ከዓ መዓት ኩነታት እዩ ጸኒሕና። ከባቢ ናይ 336 ኪሎ ሜትር ተጓዒዝና ኢና ናብዚ መጺና። ኣብ ርእሲኡ ምስቲ ናይ ሜዳ ጸቕጢ፣ ምስቲ ናይ ኩነታት ኣየር ገለ ከምዚ ናይ ማዕረ ምውጻእና ኣዝዩ ብጣዕሚ ጽቡቕ ውጽኢት እዩ ንዓና። ንቐጻሊ በርቲዕና ሓይልና ክንቀርብ ኢና ተስፋ ንገብር ማለት እዩ። ዝበዝሑ ኣሰልጠንቲ ናይዚ ዞባ ዳርጋ ንዩጋንዳ ብዝተፈላለየ ክሊ ዕድመ ንዓወት ዳርጋ ከም ትሑስ ገይሮም እዮም ዝወስድዋ። ምስ ኡጋንዳ ማዕረ ምፍልላይኩም ንዝስዕብ ጉዕዞኹም ዘለዎ ድርኺት እንታይ ይመስል? እወ፣ ምስ የእንጋዲት ሃገር ማዕረ ክትወጽእ ብጣዕሚ እዩ ጽቡቕ። እሞ ኸኣ ዩጋንዳ ኣብ ኣፍሪቃ ብጣዕሚ ጽቡቕ ሽም ዘለዋ። እሞ ኸኣ ንሕና ጀመርቲ፣ ከም ጀመርቲ ኮይና ነዚ ዓወታት እዚ ክንጥምት፣ ናብ ካልእ ደረጃታት ንኽንበጽሕ ከምዚ ኢልና ተዳሊና ምምጻእና፣ እሞ ኸኣ ንሶም ናይ ኣፍሪቃ ጸወታ፣ ዋንጫ ኣፍሪቃን ካልእ ካልእ ኣህጉራዊ ውድድር ዝጻወቱ ሃገር ከምዚ ኢልና ማዕረ ክንወጽእ ብጣዕሚ ጽቡቕ። ዳርጋ ዘይሓሰብናዮ ከምዚ ውጽኢት ኢና ክንብል ንደሊ ማለት እዩ። ካብዚ ንላዕሊ ከዓኒ ካልእ ነገር ክንገብር ኢና ንጽበ ዘለና። ንሶም ዋላ 1000 ግዜ እኳ የእንጋዲት እንተኾኑ፣ ንሕና ብዛዕባ ናይ ምእንጋድን ናይ ምእንጋድን ብዙሕ ዘገድሰና ኣይኮነን። ከመይ ኢልና ተዓዊትና ንወጽእ፣ ከመይ ኢልና እታ ተድልየና ነገር፣ እታ ዕላማና ወቒዕና ክንከይድ ጥራይ ኢና ንሓስብ ማለት እዩ። ኣብዚ ውድድር ሕጂ እንታይ ዕላማ ሒዝኩም ኣቲኹም ኣለኹም? እቲ ዕላማ እኮ ፍሉጥ ነገር እዩ። ንዋንጫ እዩ። ንዋንጫ ምኻድ እዩ። ዝሓለፈ ግዜ ዩጋንዳ ቀጻሊ እዮም ኣብ ሴካፋ ይኹን ኣብ ዝኾነ ውድድራት ከምዚ ሽም ኣለዎም፣ ከም ተጸዋዕቲ ዓይነት ሽም እዩ ዘለዎም። ንፉዓት ስለ ዝኾኑ ማለት እዩ። ምድላዋት ገለገለ ስለ ዝገብሩ፣ ጽቡቕ ምድላዋት ስለ ዝገብሩ ማለት እዩ። ዝሓለፈ ግዜ ናይ ኣንደር 15 ኣብዚ ቀረባ ግዜ ዩጋንዳ እዮም ወሲዶማ ብኩሉ ነገራት ማለት እዩ። ተዓዊቶም ወፂኦም። ኣብ ናይ 2010 ከዓኒ ኤርትራ ኣብቲ ብጣዕሚ ፅቡቕ ግዜ እንከላ ካልኣይቲ ደረጃ ሒዛ ወዲኣ ማለት እዩ። ሕራይ፣ ኣብ ኣስመራ ንንውሕ ዝበለ ግዜ ኢኹም ብሓደ ተጠርኒፍኩም። እዚ ብሓደ ተጠርኒፍኩም ዘካየድኩሞ ልምምድ ውፅኢቱ ከመይ ኣሎ? ብልጭኡ? እዋ፣ ልክዕ እዩ። ፅቡቕ ኣለኻ። ከባቢ ናይ 6 ወርሒ ኢና ተዓፂና። ብጣዕሚ ፅቡቕ ትሬኒንግ ኢና ጌርና። ወላ ብሰልጠንትና ዝወሃበና ነበረ ምኽርን ማዕዳን ኩሉ ነገራት ማለት እዩ። ናይ ፊዚካል ይኹን፣ ናይ ጎልኪፐር ኮቺንግ ይኹን፣ ናይ ምስልጣን፣ ናይ ታክቲካዊ፣ ኩሉ ነገራት ማለት እዩ። ናይ ምስልጣን ኩሉ ኢና ጌርናዮ። ከባቢ 6 ወርሒ ምስ ተፃወቲ ፅቡቕ ትሬን ትገብር፣ ፅቡቕ ትሰማማዕ፣ ጠባይ ነንሕድካ ትፋለጥ። ምሻሎ ጠጠባይ ጠጠባዩ፣ ነቲ ሓደ እንታይ ጠባዩ፣ ነቲ ሓደ እንታይ ጠባዩ፣ ኩሉ ነገር ማለት እዩ። ብጣዕሚ ፅቡቕ ኢና ተፀናኒዕና ዘለና። እንሻላ ኸዓ ተዓዊትና ክንወፅእ ማለት እዩ። እዚ ውፅኢት እዚ፣ እዚ ኩሉ ዝደኸምናዮ ተዓዊትና ክንወፅእ ኸዓ ተስፋ ገብር ማለት እዩ። ፅቡቕ። እዛ ጋንታ፣ ምስ ናይ ቅድሚ ሕጂ ሃገራውያን ጋንታት ከተረኣያ ከለኻ እንታይ ፍሉይነት ኣለዋ ትብል? እወ፣ ልክዕ እዩ። እቲ ፍሉይነት እኳ ብዙሕ ኣይኮነን። ማለት ንሕና ኣብ ዘለናዮ ደረጃ ክንበፅሕ፣ እንደገና እቲ ናትናን ናቶምን ናይታ ዝነበረት ሃገራዊት ጋንታን ዝነበረ ፍልልይ ብዙሕ ፍሉይነት ኣይኮነን። እቲ ናትና ፍሉይነት ጌርና ዝንብሎ ዘለና ማለት እዩ። ናይ ረጊፅካ ምፅዋት ካብ ጎልኪፐር ስጋብ ሚድፊልድ፣ ዲፈንደር፣ ሚድፊልድ፣ ኣታክ ከመይ ኢላ ትበፅሕ፣ ከመይ ኢላ ተረጋጊኣ ትኸይድ እታ ኩዕሶ እዩ ማለት እዩ። ካልእ እኳ ብዙሕ ክሳይ ኣይኮነን። ናይ ትራንዚሽን ዝበሃል፣ ናይ ፓተርን ዝበሃል ዓይነት ኣካይዳ ንሱ እዩ እቲ ፍሉይነት ክብሎ ዝኽእል ኣነ። ብዙሕ እኳ ፍሉይነት የብሉን። ደሓር ንሶም፣ ደሓን ዝኾነ ሃገራዊ ተፃዊቶም ክኾኑ ይኽእሉ። ንሕና ኸዓ ናይ ምሕዝነት ኢና፣ ሕጂ ኢና ንመጀመርታ ግዜና ንፃወት ዘለና። ተዓዊትና ክንወፅእ ኸዓ ተስፋ ንገብር ማለት እዩ። እዛ ሕጂ ዘለኹም ሃገራዊት ጋንታ ኣብ ኩሉ መስመራት ዳርጋ ስጥምቲ እያ ትመስል፣ ግን ንዝኾነት ጋንታ ኸዓ ሓያል ጎና እዚ ኢልካ ክትዛረበላ ባህርያዊ እዩ። ስለዚ ሓያል ጎኒ ናይዛ ሃገራዊት ጋንታ ኣብ ምንታይ እዩ? ልክዕ እዩ። ሓያል ጎኒ ዝበሃል ናይ ሓንቲ ጋንታ እኳ፣ ኣለዎ፣ ወይ ኣብ ጎልኪፐር እዩ፣ ወይ ኣብ ዲፈንስ እዩ፣ ወይ ኣብ ሚድፊልድ እዩ፣ ወይ መስመር መጥቃዕቲ እዩ ክህልዋ ይኽእል እንድዩ። ግን ኣብዚ ናትና ኣካይዳ ግን ከምኡታት ዝበሃል ነገር የለን። ማለት ኩሉ ተፃዋታይ ኣብ ጎልኪፐር ይኹን ኣብ ቅድሚት ኣብ ድሕሪት ገለ ዝሃለዎ ቦታ ይሃልውስ ኩላቶም ንፉዓት ተፃወቲ እዮም ዘለዉ ማለት እዩ። ብዛዕባ ፍሉይነት ገለ እንድሕር ኮይኑ ግን ብዙሕ፣ ወይ ከምዚ ረብሓታት ዘለዎ ተፃዋታይ ገለ ዝበሃል ግን ብዙሕ ነገራት ኣይኮነን። እቲ ቤስት 11 ኣት ዘለዎ እንደገና ተቀያሪ ዘሎ ዳርጋ ሓደ ብቕዓት ስለ ዘለዎ ዳርጋ ኣብ ከምዚ ኢልካ ትጠቕሶ ኢልካ ትሓስቦ ነገር ቦታስ የለን ማለት እዩ። ብኣሰልጣንና ይኹን በቶም ኣብቲ ምሳና ዘለዉ ፅቡቕ ምኽሪ ማዕዳ ስለ ንዋሃብና ዳርጋ ሓደ ዓይነት ኣካይዳ ስለ ንኸይድ ንሱታት እዩ እቲ ፍሉይነት ክትብሎ ትኽእል ማለት እዩ። እምበር ፍሉይነት እኳ ብዙሕ ሮቤል፣ ብመዝነት ሓለቓ ጋንታ ኢኻ ነዛ ሃገራዊት ጋንታና ትመርሓ ዘለኻ። መዝነት ሃገራዊት ጋንታ ከመይ ረኺብካዮ? ሓለቓኣ ምዃንከ እንታይ ይስምዓካ? ጉዳይ ናይ ካፒታኖ እኮ ሓቂ ምዝራብ ኣብቲ መጀመርታ ገሪሙኒ ነይሩ ንዓይ። ማለት ሮቤል ኢኻ ካፒታኖ፣ ንስኻ ኢኻ ክትኣልዮም ከምዚ ከምዚ ገለ ምስ ተባሃልኩ፣ ከምዚ ጋን እዩ ኮይኑ በቃ፣ ከምዚ ሃንደበት ዓይነት እዩ ኮይኑ። ዳርጋ ኣይተቐበልኩዎን ነይረ መጀመርታ። ዳሕራይ ግን፣ ክትከውን ስለ ዘለካ ንስኻ ኢኻ ስለ ዝተባሃልኩ፣ ፈትየ ከይፈተኹ ሒዘዮ ማለት እዩ። ደሓር ከምቲ ዝሓሰብኩ ኣይኮነ ወይ ከዓ ከምቲ ዝሰምዖ ነበርኩ ዕላል ገለ ኣይኮነን። ብጣዕሚ እዩ ፅቡቅ ከድና፣ ብጣዕሚ ፅቡቅ ኣካይዳ ከድና ከዓኒ ምስ ደጋንታና ይኹን ምስ ኩሉ ምስ ኣሰልጠንቲ ይኹን ፅቡቅ ንረዳዳእ፣ ፅቡቅ ንዘራረብ፣ ንስሕቅ፣ ንፃወት፣ ትሬንና ብስሩዕ ንገብር። በቃ ብፍላይ እስኪ እቲ ፍቅሪ፣ በቃ እቲ ፍቅሪ ጥራይ ይረኣየካ፣ ካልእ ወላ ሓንቲ የለን ማለት እዩ። ሮቤል፣ ምስ ሓለቓ ሃገራዊት ጋንታ ኩዕሶ እግሪ ኤርትራ ዝነበረ ኣብርሃም ቴድሮስ ዓጓ ዘመሳስል ኣለካ ዶ? ማለት ብቐረባ ኣብ ስቴድየም ኣስመራ ንዓኻ ብኣንክሮ ዝከታተሉ ኣፍቀርቲ ኩዕሶ እግሪ ምስ ዓጓ ዘመሳስል ኣለዎ ክብሉ ይስምዑ እዮም እሞ ዘመሳስል ኣለካ ድዩ? ምስ ኣብርሃም ኣብርሃም ቴድሮስ ዓጎ እኮ ንመሳሰል ኢና። ወላ እውን ቁቁርብተይ ገለ ሰባት ኣብቲ መልክዕኻ ይብሉኒ እዮም። ገለገለ ሰባት ከዓኒ ኣብቲ ናይ ቁመናና ማለት እዩ፣ ኣብቲ ናይ ፊዚካል ናይ ኣተሃናንፃ ናይ ነብስና ማለት እዩ፣ ናይ ቦታ ፃወታና ኣብቲ ሓደ ናይ ቦታ ንፃወት ኢና ንፃወት። ንመሳሰሉ ዓይነት ኣፃውታ ኣለዎ። ንሱ ጋንታ ይመርሕ ማለት እዩ፣ ልዕለይ ጋንታ ይመርሕ እዩ። ልዕሊ ኩሉ ማለት እዩ ናቱ እቲ ክሳይ ማለት እዩ፣ እቲ ዘሐጉሰካ ነገር እቲ ኣካይድኡ ይኹን እቲ ናይ ጋንታ ኣካይዳ ናይ ብሓፈሻ ኩሉ ነገር ዝገብሮ ነበረ። ኣብ ቀይሕ ባሕሪ ይኹን ኣብ ኩሉ ነገራት ብጣዕሚ እዩ ፅቡቕ። ደቂ ጋንትኻ ዓዊትካያ ኢኻ፣ ክልተ ግዜ ቻምፒዮን ኣቢልካያ፣ ካልእ ዋንጫ እውን ክትመፅእ ልዑል ኣበርክቶ ጌርካ ኢኻ። ኣብ ሃገራዊት ጋንታኸ ዓወት ትጓናፀፈሉ እዋን ትሓስብ ዶ? መዓስ እዩ? እወ፣ ልክዕ እዩ። ምስ ጋንታና ቀይሕ ባሕሪ ቻምፒዮን ኮይና ዝሓለፈ ዓመት፣ እዛ ሕጂ ዓመት እውን ቻምፒዮን ኮይና ኢና። ሕጂ ምስ ሃገራዊት ጋንታ ከዓኒ ነቲ ሓሲበዮ ዘለኹ ናይ ዋንጫ መደብ ማለት እዩ፣ እቲ ዘይተርፍ ምዃኑ እዩ። ውዒልካ ሓዲርካስ ናበይ ናብኡ እዩ፣ ናብ ዋንጫ እዩ ማለት እዩ። እቲ ንፅዕሮ ዘለና፣ እቲ ንሃልኮ ዘለና ማለት እዩ፣ ኩሉ ነገራት ናብቲ ዋንጫ ስለ ዝኾነ፣ ተስፋ ገብር ከዓኒ፣ ብፍላይ ኣምላኽ ተሓዊስዎ ተዓዊትና ክንወፅእ፣ እታ ዋንጫ ሒዝናያ ንኽንምለስ በዓል ሙሉእ ተስፋ እየ። እንሻላ ተዓዊትና ንወፅእ ማለት እዩ። ሕጂ ዝስዕብ ፀወታኹም ኣንጻር ሃገራዊት ጋንታ ሱዳን እዩ ክኸውን። ሱዳን ብዓወት እያ ተበጊሳ ዘላ። ከም ዝረኣንያ ኣብ ልዕሊ ጅቡቲ ናይ 4-0 ዓወት ኣመዝጊባ ኣላ። ከመይ ምድለዋትኩም ኣንጻር እዛ ሃገራዊት ጋንታ? ምስ ሱዳን ፀወታ እኳ ብጣዕሚ ተቐሪብና ኢና ዘለና። ምዛ ምስ ኡጋንዳ ተጥፋናያ 1-1 ዝወፃናያ ማለት እዩ ነጥቢ። ፅባሕ ተዓዊትና እንድሕር ወፂና ናብ 4 ነጥቢ ጋግ ክንመፅእ ኢና ማለት እዩ። ብዛዕባ ናይ ካልእ ሃገር ምዕዋት ዘይምዕዋት ዘይምግዳስ ማለት እዩ። ንሱዳን ፅባሕ ተዓዊትና እንድሕር ወፂና ናብቲ ናይ ዝቐፅል ደረጃ ናይ ምሕላፍ ተኽእሎና ርጉፅ ይኾን ማለት እዩ። እዛ ዘላትና፣ እዛ ፅባሕ ተሪፋትና ዘላ ፀወታ ማለት እዩ፣ ኣዚና ብጣዕሚ ፅቡቅ ተዳሊና ኣለና ማለት እዩ። ኣብ መወዳእታ እምበኣር በዚ ኣጋጣሚ ፅቡቅ ዕድል እናተመነኹ ክትብሎ ትደሊ ወይ ተመሓላልፎ መልእኽቲ እንተለካ ዕድል ክበካ። ኣብ መወዳእታ ክብሎ ዝደሊ ንደገፍትና፣ ደገፍቲ ሬድሲ ካመልስ ኣብ ውሽጥን ወፃእን ዘለዉ ኩሉ ኤርትራዊ ማለት እዩ፣ እዚ ዓወት እዚ ከነሐጉሰኩም ኢና። ተዓዊትና ክንወፅእ ኢና፣ ነታ ዋንጫ ከዓ ኣብ ኢድና ሒዝና ክንከይድ ኢና ማለት እዩ። ደገፍኩም ካባና ይፈለ ማለት እዩ። ኣዝየ እየ ዘመስግነኩም፣ ክንድልኩም ነዛ ዕድል ዝሃብኩም ንስኹም ከዓ የቐንየለይ ማለት እዩ። ነመስግነካ ሓለቓ ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ኣከፋፋሊ ሮቤል ተኽለሚካኤል። ብዓወት የራኽበና፣ ዓወት ንምነየልካ። ዝኸበርኩም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።